ሰላም ክቡራት ተኸታተልቲ መርበብ ሓበሬታ ስኒትና.com። ኣብ ናይ ሎሚ ዕለት 29 ጥሪ 2026 ሒዘልኩም መፂአ ዘለኹ መደብ ስነ ልቦናዊ ኣስተምህሮ ካብ ዶክተር ተስፋይ ገረመድህን ካብ ሕቡራት መንግስታት ኣሜሪካ እዩ ክኸውን። ዘንበልኩም ዘለኹ ዮሃንስ ጸጋይ በርሀ ካብ ስኒትና.com እየ። ሰናይ ምክትታል። ዝኽርን ናፍቖትን ናይ መንእሰይ ብዶክተር ተስፋይ ገብረ መድህን። ኣነ መንእሰይ እየ፣ ካብ ሃገረይ ዝወጻእኩ፣ ናብ ስደት ኣምሪሐ ከርፋሕ ናብራ ምስ ጸላእኩ። ቅድስቲ ድንግል ማርያም ኣደይ ተለመኒ፣ ብጸሎትኪ ናብታ ዝናፍቓ ሃገረይ በጃኺ ምለስኒ። ምቅርቲ ቤትና ጠርናፊት ናይ ሙሉእ ስድራ ቤትና ብሕልመይ ትረኣየኒ ቀያሕ ማዕጾ ናይ ገዛና። ጥዑም ግዜ ነይሩ፣ ኣሕዋት ብሓባር ክንጻወት፣ ኣይርከብን ኣብ ስደት እቲ ናይ ገዛና ሰናይ ህይወት። ይዝከረኒ፣ ንቤተ ክርስቲያን ክንከይድ ኣንጊህና፣ በዓላት ልደት ምስ ትንሳኤ ከነብዕል ኩላትና። ይዝከረኒ፣ ሸዊት ክንበልዕ ካብቲ ገደና ግራውቲ፣ ጥሪትና ከነባልዕ ኣብቲ ልሙዕ ናይ ዓድና ሕዛእቲ። ይዝከረኒ፣ ሓድሽ ዓመት ኮይኑ ሆያ ሆየ ክንውልዕ፣ ከምኡ እውን ጥሪ መጸ ኣብ ፈቖዶ ጓይላ ክንስዕስዕ። ይዝከረኒ፣ ኩላትና ስድራ ኣብ ሕርሻ ከነገልግል፣ ገሌና ንግሆ ተንሲእና ክንወፍር፣ ክንጽሂ፣ ክንጉልጉል። ይዝከረኒ፣ ሸሓኒ ፉል ምስ መዓር ሻሂ ጠሊብና ክንቆርስ፣ ገሌና ኸኣ ክረምቲ ኮይኑ ኣብዑር ጸሚድና ክንሓርስ። ይዝከረኒ፣ ሉስትሮ ጸዊዕና ሳእንታትና ክውልውሉ፣ ገሌና ግን ጤለ በጊዕና ከብትናን ኣእዱግናን ክንሕሉ። ይዝከረኒ፣ ካራሜላ፣ ማስቲካ፣ ሓለዋት፣ ብሽኮቲ ከነንቀላውጥ፣ ገሌና ኣብ እንዳ ሻሂ ጸኒሕና ናብ እንዳ ስዋ ክንልውጥ። ይዝከረኒ፣ ገሌና ናብ ቤት ትምህርቲ ክንከይድ፣ ገሌና ቀውዒ ኮይኑ እኽሊ ዓጺድና ኣብ ዓውዲ ከነኽይድ። ይዝከረኒ፣ ኣብ ደንበ ገዛና ክንጸርግ ናይ ከብትና ዒባ፣ ገሌና ዝስተ ማይ ብጅርባ ከነምጽእ ካብቲ ሩባ። ይዝከረኒ፣ ኣዴታትና ከብልዓና እንጌራ ምስ ጸብሒ ዱባ፣ ላምና ተሓሊባ ክንሰቲ ዝፈልሐ ጓጉድ ጸባ። ይዝከረኒ፣ ሻኩ ቃርሳ ክንጻወት ኣብቲ ለምለም ሻኻ፣ ገሌና ከቦ ዕንጨይቲ ክንኣሪ ካብቲ ጎቦ በረኻ። ይዝከረኒ፣ ኣደራራስ ክንጻወት ኣብ እንዳ መርዓውቲ፣ ገሌና ሓንዳይ ገበጣ ክንጻወት ምስ ደቂ ገዛውቲ። መሓዙተይ ኣበይ ኣለዉ ምሳይ ዝዓበዩ፣ ስግረ ዶብ ዝወሰዶም ኣብ ስደት ክበልዩ፣ ፋሕ ኢልና ተበታቲንና ከም ደቂ ተመን፣ ንዝርኢ ዘሕዝን ንዝሰምዕ ዘይእመን። ኣብ ስደት ካብ ምንባር ጸጊብካ ተኸዲንካ፣ ኣብታ ዓድኻ ይሓይሽ ጠሚኻ ዓሪቕካ። መዓስ ኮን ይኸውን ናብታ ዓደይ ዝምለስ፣ ብርሃነ ሰላም ኮይኑ ህይወተይ ክትሕደስ? መንእሰይ ኩሉ ናብ ሃገሩ ክኣቱ፣ ሰላም ኮይኑ ክነብር ኣብ መረበቱ። ተመስገን ፈጣሪ ምስጋና ንዓኻ፣ ኩሉ ዝከኣሎ ንስኻ እንዲኻ። ንምህለል ንሰግድ ጸገምና ክእለ፣ ኣብ መላእ ህዝብና ንሱ እዩ ኣዝዩ ዝድለ። ክብርን ምስጋናን ንልዑል ኣምላኽና፣ ራህዋን ሰላምን ንሓላል ህዝብና። ብዶክተር ተስፋይ ገብረመድህን፣ 29 ጥሪ 2026። ኣንባቢ ዮሃንስ ጸጋይ በርሀ ካብ ስኒትና.com።